ክቡራት ኣሕዋትን ኣሓትን፣ ኣብዚ ናይ ሕጂ ዘርእዮ ቪድዮ ማለት እዩ፣ ከም ትምህርታዊ ቪድዮ ብዛዕባ VLC ከርኢ ማለት እዩ። VLC እንታይ እዩ? ናይ ቪድዮ ተፃወተልና፣ ናይ ቪድዮ ዋላ ሙዚቃ እውን ተፃወተልና ፕሮግራም እያ። እዛ ፕሮግራም እዚኣ ብዙሕ ሰብ ይፈትዋ ማለት እዩ። ኣነ እውን ብዙሕ ጥቀመላ፣ ተመራፂት ፕሮግራም እያ። ምክንያቱ DVD ይኹን ከተፃወተልካ፣ ዝተፈላለየ ኮዴክስ እውን ዘድልዮም ፕሮግራማት፣ ዝተፈላለየ MP4 ይኹን፣ AVI ይኹን፣ XVID ይኹን፣ DIVX ይኹን፣ ኩሉ እዚታት ከተፃወተልካ ትኽእል፣ ብዙሕ ኣብ ሓደ ጥምራ ኩሉ ኣጠቓሊላ ስለ ዝሓዘት፣ ብጣዕሚ ኣገዳሲት ፕሮግራም እያ ማለት እዩ። ስለዚ ነዛ ፕሮግራም እዚኣ ኢንስቶል ክንገብራ ወይ ኣብ ኮምፒውተርና ከነእትዋ ክንፍትና ማለት እዩ። VLC ዳውንሎድ ክንገብር መጀመርያ ናብ እዚ ኣድረስ ባር፣ ኣብዚ ናይ ኢንተርነት ትወቕዓሉ ኣድረስ ማለት እዩ፣ ከይድና www.videolan.org/vlc/ ማለት እዩ። ብካልእ ኣዘራርባ www ኢልካ ነጥቢ ቪዲዮላን፣ videolan.org እዝባር VLC እዝባር ማለት እዩ። ኢንተር ንገብር። ብድሕሪኡ ሽዑ ናብዚ ንወርድ ማለት እዩ። ኣብዚ ታሕቲ፣ ኣብዚ ታሕቲ ሽዑ ናይ ዊንዶውስ ዝብለና ዘሎ፣ ዊንዶውስ ተኮይኑ ወይ ናይ ማክ ንጥቀም፣ ማክ ተኮይኑ ማለት እዩ። ዊንዶውስ ስለ ንጥቀም ናብ ዊንዶውስ ንኸይድ ማለት እዩ። ጽበ። ካብኡ ሽዑ ሌተስት ፓኬጅ ዝብል ኣሎ ኣብዚ። This release supports Windows ገለ ዝብል ኣሎ ኣብዚ። ወቅዕ ማለት እዩ። ኣብዚ ሴቭ ንብል፣ ዳውንሎድ ትገብር ኣላ ማለት እዩ። እዚ ሴቭ። ስለዚ ዳውንሎድ ጌራ ወዲኣ ማለት እዩ። ኣብቲ ዳውንሎድ ዝገበረትሉ ዳብል ክሊክ ክገብር እየ ማለት እዩ። ዳብል ክሊክ ምስ ገበርኩ እዚ ኤግዜኪዩተብል ፋይል ትብለኒ ኣሎ። ኢንስቶል ስለ ዝገብር ኢንስቶሌሽን ፋይል ማለት ኣብ እቲ ኮምፒውተርና ትስክዖ ማለት እዩ። ኣብቲ ከም ፓኬጅ ጥቕሉል ኮይኑ ከም ስለ ዝመፅእ ናብቲ ናይ ኮምፒውተርካ ፕሮግራማት ክኣቱ ማለት እዩ። ስቴፕስ ትኸይድ ማለት ኢኻ ንዕኡ ክትገብር። ደሓር ኣብዚ ራን ይብለና ኣሎ። ራን ናብ ፕሮግራም ከተእትዎ ማለት እዩ። ራን ትብል። ኢንግሊሽ ተኮይኑ እዚ ቋንቋ ዝኾነ ኣብዚ ኦፕሽን ዝህበካ ኣሎ ኣማራፂታት፣ ኢንግሊሽ እዩ ማለት እዩ። ደሓር ኣብዚ ኔክስት ዝብለና ኣሎ። ኔክስት ንሃርም። ኣብዚ ሽዑ ኩሉ ሻብ ላይሰንስ ኣግሪመንት ኣሎ ኣብዚ። ዋላ ሓንቲ እዚ ብዙሕ ናይ ሕግታት ናይ ገለመልታት እዩ። ኦፕን ሶርስ ማለት ናይ ነፃ ፕሮግራም ስለ ዝኾነ ኣግሪ ትብል ማለት እዩ። ኣብዚ ሽዑ እቲ ሬኮመንድድ ዝብል ሕራይ ንብል ማለት እዩ። ሬኮመንድድ እቲ ኣማራፅታት ኣብዚ ዘሎ። ኔክስት። ብድሕሪኡ ኢንስቶል ንብል። ኢንስቶል እንታይ እዩ? እቲ ኣብቲ ፕሮግራማትካ ክትሰኻኽዖ ማለት እዩ። ስለዚ ኢንስቶል ጌርና ከም ቡስጣ ጥቕሉል ዝመፅእ ማለት እዩ። ፈላሊኻ በቦትኡ ትመዳድቦ፣ እዚ ከዓ ኢንስትራክሽንስ ትእዛዛት ኣብ በቦትኡ ተእትዎ ኣለኻ ማለት እዩ። ንኣሽቱ ፕሮግራማት ብምሉኡ። ስለዚ ንፅበ ማለት እዩ ስጋብ ትውድእ። እቲ ፕሮሰስ ይካየድ ኣሎ ማለት እዩ። ድሕሪኡ ተወዲኡ ማለት እዩ። ፊኒሽ ንብል። ስለዚ ፊኒሽ ምስ በልና እቲ ፕሮግራም ባዕሉ ኣብቲ ክጅምር እዩ ማለት እዩ። ስለዚ እቲ ፕሮግራም ኣብዚ ታሕቲ ኣሎ ማለት እዩ። ክሊክ ንገብር ኣብኡ ክንጅምሮ ወይ ስታርት ኣፕ ክንገብሮ። ስለዚ እዚ VLC ማለት እዩ። VLC ሕጂ ኣብ ኮምፒውተርና ኣትያ ማለት እዩ። ኖርማል ፕሮግራም ኮይኑ ኣሎ። VLC እንታይ ፅቡቅ ኣለዎ? ዝኾነ ፋይልስ፣ ዝኾነ ዓይነት ፎርማት፣ ኩሉ ኮዴክ ኣብ ሓደ ስለ ዘሎ ዝኾነ ክእቱ ክእል እዩ ማለት፣ ዝኾነ ቪድዮ ትእትወሉ ይፃወተልካ ማለት እዩ። DivX ይኹን XVID ይኹን FLV ይኹን ናይ ዩቱብ ኩሉ ዓይነት ተፃወተልካ። ብከምኡ ምክንያት ብዙሕ ሰብ ይፈትዋ ማለት እዩ። ኣነ እውን ከም ብዙሕ ዝጥቀመላ ፕሮግራም እያ ማለት እዩ። VLC ኦፕን ሶርስ ፅቡቅ ፕሮግራም ማለት እዩ። ወደሓንኩም ኣሕዋት፣ የቐንየለይ።